ካብ ኩሉ ሁርናዓት ዓለም ምስ መደባት ኣለና ሚድያ ቲቪ ዘለኹም ዝኽበርክንን ዝኽበርኩምን ኤርትራውያን ፈተውትን ሎሚ ዕለት 28 ጥቅምቲ 2022 ዓመተ ምህረት እዩ። ነዚ ኣጋምሸት እዚ ምስ ህሉ ኩነታት ትግራይ ዝሰማማዕ ሓደ ሕፅር ዝበለ ኣገዳሲ ኣርእስቲ ሒዘልኩም መፅ ኣለኹ። ናይ ሎም መዓልቲ ሕፅር ዝበለ ኣገዳሲ ኣርእስቲ ከዓ ኣብሩኽ ንዝብል እዩ። ንሙሉ ትሕዝቶ ናይዚ ኣገዳሲ ኣርእስቲ እዚ ዝኸበርክንን ዝኸበርኩምን ድሕር ዝሓፀር መሰጋገሪት ምልክታ ክንመለሰኩም ኢና እሞ ምሳና ፅንሑ። እምበኣርከስ እዚ 2 ዓመት ሙሉእ ወሲዱ ዘሎ ኩናት ትግራይ ከምቲ ዕቡያትን ህንፅያትን ዝሓስብዎ ዝላን ክበሮን ጓይላን ብሓፂር ግዜ ንኩሉ ትግራይ ተቋፃፂርካ ንህዝቢ ትግራይ ንምፅናት እቲ ዝተረፈ ህዝቢ ትግራይ እውን ከምዚ ስደት ምግባር ዝሓንፀፅዎ ሕንፃፅ ዓዳሃሎ ኣይሰለጠን። ጠቕላላ ኣብ ውሽጢ 2 ዓመታት ብወገን መንግስታት 4 ኪሎን ዓዳሃሎን ኣጓኒፎም ዘሎ ክሳራ እውን ፀብፂብካ ዝውዳእ ኣይኮነን። ከመይ ዓይነት ጭንቀትን ኣተሓሳስባን ኣብ ሓንጎሎም ክህሉ ከም ዝኽእል ከዓ በቲ ዝወረዶም መግረፍቲ ክንግምት ንኽእል። እምበኣር እዚ ናይ ሎም መዓልቲ ኣብሩኽ ዝብል ሓፂር ኣርእስቲ ምስሉ ኩነታቶም ዝኸይድ ስለ ዝኾነ መጀመርታ ንመንእሰይ ወለዶ እዚ ኣብሩኽ ዝበሃል እንታይ ማለት ምዃኑ ከም መእተዊ እንተገበር ኩሉ ሕማቕ ኣይመስለኒን። እቲ ቋንቋ ምናልባት ናይ ዓረብ ክኸውን ይኽእል እዩ። ኣብ ርእሲ ወከፍ ናይ ታዕሊም ዝጥቀምሉ ዝነበሩን ዘለውን ቃል እዩ። ኣብሩኽ ማለት ደው ኢልካ ክትከይድ ፀኒሕካ ወይ ደው ኣብ ዘለኻሉ ግዜ ብርክኻ ዕፀፍ ማለት እዩ። ኣብሩኽ ማለት ንብርክኻስ ዕፀፎ ኮፈል ወይ ሓብሱ ኮፈል ማለት እዩ። እዚ ካብቲ ወተሃደራዊ ጉዕዞ ኩሉ ግዜ ወተሃደር ዘብዘብ እንዳበለ ክኸይድ ምፀንሐ ገለ ሓድሽ ትሪኦ ምስ ዝመፅእ ወይ ዘስግእ ነገራት ምስ ዝረአ እቲ ኣዛዚ ኣብሩኽ ዝብል ትእዛዝ የመሓላለፉ እሞ ብሙሉእ ሰራዊት እየብሩኽ። እምበኣር ሕጂ ምዚ ኣብ ትግራይ ዝካየድ ዘሎ ኩነታት ከመይ ከም ዝመስል እዚ ኣብሩኽ እዚ ኣዛሚድና ክንሪኦ ከለና ኣብዪ ኣሕመድን ኩሎም ላዕለዎት ጀነራላትን ኣብ ናይ ኣብሩኽ ደረጃ በፂሖም ከም ዘለዉ ዝተገመተን ዝተፈልጠን ሓቂ እዩ። ከምቲ ዝሓለፈ እዋን ዝገለፅናዮ ዝኸበርክንን ዝኸበርኩምን ጀነራላት ኢሳያስን ጀነራላት ኣብዪ ኣሕመድን ኣብ ዝተፈላለየ ከባቢታት ናይ ኤርትራ ብፍላይ እሞ ታሕቲ ኤርትራ ኣብ ኦም ሓጀር ኣብ ተሰነይ ኣብ ባሮንቱ ኣኼባታት ይገብሩ ከም ዝነበሩን ሓደ ካብቲ ሽዑ ዘለዓለዎ ጭርሖ ድራርና መቐለ ኢሎም ተበጊሶም በዚ ካ ተኣማሚኖም ሕንፃፆም ሒዞም ሕንፃፅ ዓዳሃሎ ሒዞም ተበጊሶም። ግን ኣይ ከመዲኻ ዝለኣኸትካ እንታይ ዳ ከም ዕዳጋኻ ፅንሓካ ኮይኑ እቲ ሽሾ ሰራዊት ኣብ ቅድሚ ቅልፅም ህዝቢ ትግራይ ዋጋ ዘይብሉ ሓሰር ኮይኑ ተሪፉ በቲ ኩሉ ዝገበርዎ ወራራትን ብዝተፈላለየ መንገዲ ናይ ሽኩሽኳ ቅድድም መድርኹ ወዲ እዩ። ኣብዚ ሓለፈ ናይ ዝሓለፈ 2 ሰሙን ከዓ እቲ ናይ ሰላም ፃውዒት ኣቐልቅል የብልዎ ሞ ኣቕህም ክገብሩ ከም ፅንሖ ከዓ ርኢናዮ። እዚ ከዓ ምስቲ ነቲ ናይ ሰላም መስርሕ ዝመርሕ ዘሎ ውድብ ሓድነት ኣፍሪካ ድሕሪ ብዙሕ ዕንክሊል ድሕሪ ብዙሕ ምጥህዋይ ኣብ ደቡብ ኣፍሪካ ንክካየድ ብዝተወሰነ መሰረት ልኡኻት ናይ ክልቲኦም ኣብ ደቡብ ኣፍሪካ ከም ዘለዉ ከዓ ኩሉ ኣብ ሚድያ ዘሎ ዝከታተሎ ዘሎ ጉዳይ እዩ። ኣብቲ ዝሓለፈ እዋን ዝነበረ ሽኩሽኳ ወይ ኣሸኻኻዕ ናይቲ ሰላም ዝበሃል ክሳብ ክንደይ ዝኣክል ዲፕሎማስያዊ ጥፍሽና ኣጓኒፍዎም ከም ዘሎ እዞም ወረርቲ ማንም ሰብ ዝዕዘቦ ዘሎ ጉዳይ እዩ። ከምቲ ቅድም ዝነበረ ሰላም ክበሃል ከሎ ኣብዪ ኣሕመድ
ኣብ ካቢኑ ዝገለፆ ሰላም ምስ መን ምስ መን ምስ ጁንታ ምስ ኣሸባሪ ምስ መን ኮፍ ክንብል ጁንታ ኣብ ንፋስ ዝተበተነ ሓርጭ ሕጂ ነቲ ሓርጭ ኣኻኺብና ክንመልሶ ንኽእል ኢና ከም ዝበለ ናይ ትማሊ ስለ ዝኾነ ትዝታ ኣብ ንእስ ወከፍ ዘሎ ጉዳይ እዩ ሕጂ ግን እቲ ናይ ሰላም ጉዳይ ከም ትራፊክ ላይ ውልዕ ክብል ምስፀንሐ ተቐቢልናዮ ኣለና ተባሂሉ ክልቲኡ ሓይልታት ከዓ ኣብ ደቡብ ኣፍሪካ ናይ ሰላም ዝርርብ የካይድኹም ዘለዉ ንሰማዕ ኣለና ምዝ ተተሓሒዙ እዚ ውፅኢቱ ገና ብውግዒ ዘይተገልፆ ዘሎ ብሓፈሻ ግን እቲ ኣካይዳ እንታይ ከም ዝመስል ንኣሽቱ ንኣሽቱ ፍንጭታት ካብቲ ኣኼባታት ወፂኦም ኣብ ንሪኦም ኣብ ነንብቦም ዘለና ግዜ ምናልባት እቲ መንግስቲ ትግራይ ዘቕረቦ ቀዳማይ ሕቶ ተኽሲ ደው ናይ ምባል ምናልባት ተቐባልነት ክረክብ ይኽእል እዩ ዝብል ዲፕሎማስያዊ ገምጋም ኣሎ ኣብቲ ዝርርብ መንግስትታት 4 ኪሎን ዓድሃሎም ላዕለዋይ ኢድ ሒዞም ንኽኣቱ ዘይገበርዎ ነገር የለን ዘይፈንቀልዎ እምኒ ከዓ የለን ርኢና እዮም ምክንያቱ መቐለ ወይ ሞት ኢሎም ግን መቐለ ዘይኮኑ ረኪቦም ሲ ሞት እዮም ረኪቦም ብኩሉ ሸነኻት ዝግበር ዘሎ ኩናት ካብ ሽረ ንኣክሱም ካብ ኣክሱም ንዓድዋ ካብ ዓድዋ እውን ብማይ ቅነጣል ጌርካ ንመቐለ ንምእታው ዝግበር ዘሎ ተደጋጋሚ ግዜ መጥቃዕቲ ናይ ሰራዊት እስያስ ከዓ ኣሎ ዝበሃል ክሳራታት ከሲሩ ሕፍረት ተጎልቢቡ ከም ዘሎ ኸሪኢና እዮም እምበር ሕጂት ናይ ተኽሲ ደው ናይ ምባል ፅንፅንታ ዝበልናዮ ምናልባት ተቐባልነት ክህልዎ ክኽእል እዩ ዝበሃል ጉዳይ እቲ ናይ ሰላም ዝርር መዓልታት ካብ ዝለዓል ክምጠጥ ኣይክእልኒ እዩ 2 ሰሙን 3 ሰሙን ወይ ወርሒ እቲ ናይ ሰላም ዝርርብ ኣኺል ወይ ሰንበት ክውድእ ዝበሃል ትፅቢታት እዩ ዘሎ ሕጂ ግን ኣብሩኽ ኮይኑ መቐለ ካኣትዉ ይከኣሉን ብኩሉ ሸነኻት ንመቐለ ብከቢድ ብረትን መዳፍዕን ብፍላይ ካብ ወገን ምብራቕ ብከባቢ ኣብ ዓላ ዝተበገሰ ሰራዊት ብኩሉ ተቕርሲሙ ተሪፉ ኣሎ ብወገን ደቡብ ኮረም ኣላማጣን ከባቢኣን ዘሎ ምንቅስቃስ ናይ ሰራዊት ከዓ ካብ ግዜ ናብ ግዜ ናይ ምጥፋእ ተኽእልኡ እናማህመነ ኣብ ናይ ምክልኻል ደረጃ በፂሖኹም ዘሎ ከዓ ንሪኦ ዘለና ሓቂ እዩ ስለዚ ብኩሉ መንገዲ ሰራዊት ሓይልታት ምክልኻል ትግራይ ቲዲኤፍ መንግስቲ ትግራይ ላዕለዋይ ኢድ ሒዙ ኣብዚ ድርድር እዚ ይዘራረብ ኣሎ ስለዚ ኩሉ ግዜ እትዝዕወት ወይ እቲ ተዛሪብካ እተስምዕ ሃሪምካ ውን እተድምዕ ላዕለዋይ ኢድ መሓዝ ኣገዳሲ እዩ መን ሓዘ ላዕለዋይ ኢድ ከዓ ይፀኒሑ ሕጂ ምናልባት ዘን ሒዞምን ዘለዉ ከተማታት ክሳብ መዓስ እዮም ክሕዝወን ሽረ ክሳብ መዓስ ኣኽሱምን ዓድዋን ክሳብ መዓስ ከምዚ መዓልታዊ ዝመፅእ ዘሎ ፀብፃብ ከዓ እዚ ናብ ትግራይ ዝኣተወ ሓይሊ እዚ ሰራዊት ናይ እስያስ መውፅእ ዝበሃል ከምዘይብሉ ኣብ ከበባ ከም ዘሎውን እቲ ምንጭታት ይገልፅ ኣሎ ብፍላይ ንስንቅን ሎጂስቲክን ንዕጥቅን ኣፅዋርን ዝምልከት ኣብ ኣዝዩ ኣዋጣሪ ኩነታት ከም ዘሎ ከዓ እቲ ፀብፃብ ወሲኹ ይሕብር ኣሎ ስለዚ ሕጂ እቲ ሰራዊት እስያስ ዝገብሮ ዘሎ ኩናት ናይ ከባቢ ዓድዋ ልክዕ ኣብቲ ቀደም ውግእ ናይ ጢልያን ዝነበረሉ ኣብ መወዳእታ ናይ ሰላሳታት ሕጂ ካ ትኽክል ንሱ ይድገም ኣሎ እምበር ሰራዊት እስያስ ሕጂ ኣብቲ ቀደም ጢልያን ዝዋጋኣሉ ዝነበረን ዝተሰዕረሉን ዝተቐብረሉን ኣብኡ ይዋግኡ ኣብኡ ይሰዓሩ ኣብኡ ከ ይቕበሩ ኣለዉ እቲ ሓቂ እዚ እዩ ኣብ ከምዚ ዝኣመሰለ ኩነታት እምበር ሕጂ እቲ ዘብዘብ እቲ ጉያ እቲ ትምክሕቲ እቲ ትዕቢት ጠፊ እዩ ምክንያቱ እቲ ጋሻዊ ሕጅ ኣብ ሕፃ ተሰትዩ ተሪፉ ምክንያቱ እዚ ንሓፂን ዘምክኽ ሓይሊ ህዝቢ ትግራይ ፅንዓት ህዝቢ ትግራይ ኣብዚ ባይታ እዚ ኣትዮም መኺኾም ተሪፎም ከም ዘለዉ ከዓ ንሪኦም ኣለና ከም ሽምዓ መኺኾም ተወዲኦም ነዲዶም ኣብ መወዳእታ ኣብ ደረጃ ዝበፂሖም ኣለዉ ብኩሉ ኣሎ ዝበሃል መቐለ ንምእታው ዘይፈተንዎ ነገር ክሳብ ፓራሽት ክሳብ ኮማንዶ ክሳብ ቀመማዊ ጋዛትን ኣፅዋራትን ድሮን ለይቲ መዓልትን ኣብ ልዕሊ ህዝብን ከተማታትን
ابز ورد يبرد وراغت مبتان اتو ناي صلاله ناي عبداني زغلو زغبر زنبرن زلون بقرب انا كاتاتو لو زلزلنا مبار حجي اتز حسبو مقله ناي متاو مقله طقا مقله غسكاني مقراب زبحال تخولتات كم زيلو حجي فريت مرلو حجي علو هينو علو بوغن أرات كيلو علو بوغن عدالو حجي أبي قسكاي خيات انتا يخبر إذا قد دايز غاتنا يسلام زي بحاد الله تخسي دونا يمبال كده ما يسقمتي انتا توسيدو عدالو انتا يخبر بتوم أتيوم دلو سرايتو انتا يخبرم قالو زي بحال كل غبر سرايتات أبزي قحيت اتيوم هلو إذا قد دايزي اب نري الزلنا غزيان بار حجتي ابروخ زبها الدرجة تبصيهم زلوها نقول صدرنا بداي حجي قويا يلن حجي زبزب يلن حجي تسفا يلن حجي فهمتي مع الجنرال فليبوس مس برهان جلا زبلوه مقلا يدرار نايلم بغطتا كابت دحرا اخيبات نبرع علال زرخم نايو حبريتا يو مقلا يدرارنا سلازي مقلا درارم ديو قبرم اتغزي اري انالو ناب تغراي كدرو روزي كوني ناب تغراي كوبرو يم زلا اخو زلو ازغلو سراويت ناب تغراي اتش زلو ابروخ درجة تبسيحا بسالة صناعات حيلتات مكن خال تغراي مخنياتو كمتي آلنا ميديا تي في دقا جيمنا كنو رسن حنان حجونا آدمي غنا انبلو هزباوي كالسي اي سعرني كم سلسة هنا خازي نايمن النت قداي نايمن بارن زيمن بارن قداي سلسة هنا حادة تقرأواي نعسرتن نعسران سلاتي مكيتو حانتي كالاشين نعسرتن نعسران عدكتات نبيئم نمدافعن نفرتن دروناتن سعرا أبزد رجازي لعلواي إدحزا دوي لالا كم سلسة هنا خايم بار حجي أبروخ أم بال درجة بس الحمد لله حجتي كيد كسز حدر كيد كسي يحدر عيو قزنا يكونن سرحنا يكونن نهيز بتقراي سرحونا يكونن قم فوزو كبل حنساتي حنسز قلومي ود زقبرا نقر كم زي اللغا فريت الله حجي يتبارع عبي قزي حيطات مكلغال تقراي دي حزو غلو صنع زغانا مكلغال تبو قصو سر متقعتي انتو سيدم نابي قصو ميم خودو كيدا قصنا سحالم نايا قد داي سلزغوني ابزناي ابروخ درجة تبو سيحل زر لقزيغا حجي دو حيش كوينو اب كمز انسلو قد دايم بارحجي ازي اتم كمزي قوياني حجي السنحي حالتات مكل خاطق رايقا وفر تبو قص كمزي حجي زبلولو ساعتو مسيحهم زلو زبنا أبروخ بتغكلي نقرن هذا مباركس كاب كربان رحقون نزي نايلو معلتي أبروخ زبل أقداس حصر زبلن ملغتي أبزود ألهو كمتي كل كزين بلو زلنا يا كزي نايك ألسن تصفان مدرخ سلزغاني تحستو ألنا ميدات فينا كله باسح شير لايك ناقوركم كتب باسح وون كوم وون سابسكرايب بمقبار تحستو ألنا ميدات في أبسعاتو تبش إله ما تكون كم زغل قاع بزعقات أم زغل حبر ندلي فتحي من حزب إرتراح